ጽባቐ ብዙሕ ዓይነቱ ገለ ርእያ ቢልካ ዝፍቶን ጽባቐኡ ኣብ ልቢ ዝኣቱን ክኸውን ከሎ ገለ ከዓ ረቂቕ ሕቡእ ጽባቐ ዘለዎ ብምዃኑ ኣብ ዓይነት ዓዘብቲ ክኣቱ ግዜ ይወስድ ኣብ ሃገርና ሓያሎ ንልቢ ዝሰልቡ ቦታታት እኳ እንተለዉ ኣብ መንእሰያትና ልዕሊ ዝኾነ ኸልዓቢ ቦታ ዘለዋ ሳዋያ እዛ ካብ ቀላጥ ጎላጉል ኣብዚ እዋን እዚ ናብ መዕበልትን ኩሉ ኣገልግሎታት ዘለዋን ከተማ ኮይና ዘላ መዲና ንኹለንትናዊ ጽባቐኣ ኣብዚ ናይ ሎሚ መደብና ትሕዝቶና ጌርና ያሎና ጽባቐ ሳዋ ኣብ ውሽጢ ኸያትኻ ኣብ ኣፋፈይታ ምስ በጻሕካዩ ጎፍ ዝብለካ ንኣእምሮኻ ባህታ ብዝፈጥሩን ንዓይኒ ብዝምስጡን ከቢቦም ዘለዉ ጎቦታት እቶም ናይ ፈለማ ስሕበት እዮም እዞም ከም ጽላል ኮይኖም ኣብኦም ተሰቒልካ ንሜዳታት ሳዋ ንኽትዕዘቦም ልክዕ ከምዚ ካብ ርሑቕ ዘንጸባርቕ ባሕሪ ኮይኖም እዮም ዝስምዑኻ ኣብኡ ኾንካ ድማ ካብ ጫፍ ናብ ጫፍ ሳዋ ብዓይኒ ጭሩ ከተማዕዱ ይትጽገምን ብፍላይ ኣብቲ ዋርሳይ ካሎ ሆቴል ተሰቒልካ ትዕዘቦ ጽባቐ ተፈጥሮ ሳዋ ኪኖ ቃላት ባዕሉ ዝዛረብ ትሕዝቶ ኣለዎም ኣብ ሳዋ መቕናይ ንኹልቲ ኣብ ከርሳ ዘለዉ ትሕዝቶታት ንኽትዕዘቦን ከተስተማቕሮን ባቤርሑ ምኽንያቱ ኣብ ሓደ እዋን ንኹሉ ትሕዝቶታት ሳዋ በፂሕካ ክትዛወር ግዜ ስለ ዘይኣኽለካ ኣብ ሳዋ ኩሉ ነገር ክትረክብ ኣሸጋሪ ይኮነን ምዕቡል ትሕተ ቅርጺ መዕርፎ ነፈርቲ ሆስፒታል መዕደል ነዳዲ ድኳናት እንዳፈርኖ መዘናግዒ ቦታታት ሆቴልን ቤት ምግብን መራኸቢታት ምውፋር ኣገልግሎት ፖስጣ ናይ ሰርቲፊኬት ደረጃ ዝህብ ማእከል ሞያዊ ስልጣና ልዕሊ ኩሉ ድማ ካብ መላእ ካልኣይ ደረጃ ኣብያተ ትምህርቲ ሃገርና ዝመጹ ዝመሃሩሉ ቤት ትምህርቲ ዋርሳ ይከኣሎ ኣብ ከርሳ ተደኪኖም ይርከቡ እዚ ንባዕሉ ካብቲ ንሳዋ ጽባቐኣ ኣጉልሖም ዘለዉ ጽባቐታት እዮም ብዘይካ ዝሳዋ ንመንእሰያት ሓደ ቋንቋ ምሂራ ተፋኑ መሶብ ሃገርና ንመንእሰያት ብኹላንትንኦም ብቕዓት ክኾኑ ፍቕሪ ስራሕ ክሓድሮም ፍቕሪ ሃገሮም ክሰርጾም ሓድነቶም ከደልድሉ ምቹእ ባይታ ትፈጥር ክንዲ ዝኾነ ብኣኣ ዝሓለፉ መንእሰያት ኣብ ኩለንትንኦም ብቕዓት ክኾኑ ዘይነዓቕ ተራ ተበርኽ ብምህላዋ ጽባቐኣ ኣብ ምስልን ባህርያትን እዞም መንእሰያት ክትዕዘቦ ኣይትጽገምን برهان
أبساوا كمل إرترا زمن سي أب حدا ما أد خبيبو شش هازق قادس بمخانو مثل إرترا أو وشت أختركب قليليو بزحنتنا طبقينا مخانو زيادة تفلت اللوتا سوا ينتبلناون استغانن يكونن أبساوا كلنا ناتو بحل نمدن حزو يزمتم دحر غزي غنا ناي سوا بحل نمدن كحز غزي وسدلون بحبار كوينو دما نحد علامه يسرح እቲ ተምሃራይ ብፍላይ ኣብ ተቐድሚ ኮሌጅ ምእታው ዘላ ናይ 12 ክፍሊ ትምህርቲ ኣብ ሳዋ ጸንሐላ ግዜ ንቑሕ ናይ ስራሕ ባህሊ ክሕድር ኣብ ትምህርቱ ጸቂጡ ክሰርሕ ኣብ ባህላውን ስፖርታውን መደባት ተሳታፊ ክኸውን ዓቢ ባይታ ትፈጥር ካብ ወጋሕታ ክሳብ ፀሓይ ትዓርብ መደባቱ ሰሪዑ ዝንቀሳቐሰላ ብምዃና ከዓ ናይ ግዜ ምሕደራ ኣምር ንኽህልዎ ሓጋዚ ስለ ዝኾነት ጽባቐኣ ልዑል እዩ عب تاريخ تخلو حلونا بخايو نسخة دواري نسخة المقدر عوض زبان كالوت تدري عوض زبان كالوت تدري عوض زبان كالوت تدري عوض زبان كالوت تدري أبساوا أم نفس وقف كودنا يخون كفل سراويتات تلال كوينوم تبقى نختستماقر سحبت خونو أقراب ميمن لمينن قال خابتي أبتختما أبتزاورلو زقوان فخا بحرياو تحستوتاتيوم تبقى فتيروم دما تمهارو أبتحتيوم أصلينوم كتنعون كزناقون حقز ملاق بابول تياتا برهاني نزنتك كم قنبل كم شكال حالتا كم قنبل كم شكال حالتا حجونا بخايو نسخة دواري نسخة المقدر عوض زبان كالوت تدري عوض زبان كالوت تدري عوض زبان كالوت تدري عوض زبان كالوت سوا كانت لليلو عبتن كالوت كتماتات زين صبارق نجار انتدأ هاليو قداي تريتيو صريت ملالي ساوا انت تبهالون مجنان ايكونن اب ساوا نتابر صحات كتركب انت فتنكاون كتركب اصقاميو مخنياتو زي قوارص سروع ناي صريت غيزي سلازلويو እዚ ስሕበ ዝፈጥር ጽባቐዚ ዋላኳ በኣሽሓት ቁጥር መንእስያት ናብ ሳዋ ዝውሕዙ እንትኾኑ ጽሬታ ተለዊጡ ኣይፈልጥን እዚ ከዓ ንቑኑዓት ተሓሕዛ መምሕዳር ኣካላት ሳዋ ከም ዝኾነ ድማ ይሕብር ሳዋ ጎንጎነቲ መንእስያት ናይ ባህር ለውጥ ንኸምፁ ትሕግዝ መዲና ምዃና ሞያ ትዕጥቕ መደበርያ ሞያ ዝዓጠቐ መንእሰይ ዋሕስ ሃገር ስለ ዝኾነ ከዓ ኣብ ኩሉ ሞያታት ተዋፊሮም ዘለዉ መንእስያት ፍርያት ሳዋ ብምዃኖም እምበር ሳዋ መዲና ኩለንትናዊ ጽባቐ ክትስምዕ እትኽእል ቦታ እያ